سلام زغبركم تغطاتلتنا كم يسأنحكم انباركس ناي ساعة زينان مغلز إتاتن حيزة مجاكم اللهو مجمرتاقن أرستاتو إرترا بحريون سابسرحون بدوهاتات حرشان ممكات عمر براب كم تركب تقليسو بزعبا منقست بلسقنا زوات مغلزي دوبات تقراي أزيو حدقنيا نخونا يخيد كمزلو تقليسو حميتين إتيوبيا عتيو مسلعلو سبمزي يرخب أمريكا نيوكرين نجزيو ناي مودة تدرو حاجز كتبا تسمامعن كالوتن زول زيناتات حزنا مزيناكم علينا سناي مكتتال حميتي إثيوبيا تيمز لعلو سمزي يرخب سوداناوي أزازي سراويت هتصوها بدقف جنرال محمد حمدان داغالو ويحميتي لوم حمس إسران شمونتن تحساس كل التشحن إسران سلستن عديس أباب مئتاو مس مختل قداماي منستر قدات وطان إثيوبيا أتو دمك أمكونن ترخبو أتو دمك أمكونن نتأزازي كام عرفو نفرتي بولي كم استقبلو أم محبر أو قزعتو أكافيل اللو قداماي منستر أبي حمد أب قزعت محبر أمر رخبي أبزوت أمقلتي لومي مس سوداناو أزازي سراويت هتصوها بدقف جنرال محمد حمدان داغالو حميت التراخيبو أبسلامن من رجاء السودان مزرابو حبير الله جنرال محمد حمدان داغالو بوغانو نزخونات موداتان مقبارن نهزبو السودان كابزلو تسقم نمن نقافن بزملكات مسمزي إثيوبيا مزرابو حبير الله كابزبي ننوحي وان تخويلو تسانحا حميتي بزعبها بهيوت مهلاو كزرارب تسانحا خوينو تمال رابو أوغاندا خيدو مس بريزيدنت يويري مسافوني مرخابون رويترز أسفير الله حميتي أم حبراو قصات إكس قدمو تويتر زصواع زنبره كم زسفرو تاستقع زلا نفاريت نبرت من قد أير إمارات مخانا أبتسأل تملكيت الله حبرات إمارات عرب كأن حجازي تسراويت مخانا يفلت أول حميازيا وكانت حرحد السودان كابز جمر ندحر أستشعرت مليون زكاتات من برتاتهم حديقهم تمزابيلهم مالو نغلت مرحتن متقرأ مستفل عليه أكلت سجبرة تدقق عم فتنا دما كسابلومي أيكن عنزلو نعفن زير خبا قطمطم شاش دليا متمتم تحت زبلا رستي زوات مغلاتي اب سودان سلامن مرقا ان خيهلو سرح مفشالو زي ترفو مخانو زطراتر يكونن امونغو غبصن اثيوبيان صنحن زلون ترخ حنتين مسعود عرب بمشراخ جنرال برهان حنتين دما مس امارات عرب بمشراخ جنرال داغالو ام حغازي ركبا درونت قچتون اب دمو خينات ابصحنلو سلف بلصقنا اب قچت زنبر ناي سرعت گجل مخانو درو اب اثيوبيان اب كبابينان امسكيرلو كاب امارات عرب صعن عدقن سنقن ناب سودان ملاس تسميدو صنحيو عبل الحزب امحرا زكايدو زلو ناي درون دبدابون كحبو ايكالن عبل الحزب اورمو زكايدو زلو هلكتون عين زفتطاي اب اثيوبيا مالات اب كلل تግራይ نامحرن اورمون كيناتن اغرغرن بمسوار نيثيوبيا ناب قازا قيرو زركب ጉጅለ ሰልፍ ብልጽግና አብዞ በቀርን አፍሪካውን ቀዳማይ ናሽበራ ጉጅለ ኮይኑ ምህላው ዲፕሎማሲያታት ከባቢና ይሕብሩ ብዘይካዚ ድሕርቲ አውሽቲ ኢትዮጵያን ዘባናን ዘርአዮ ናይ ዘይቅ ስራሕ መንግስቲ ኤርትራ ከመውዒ ተቀጫ አባይታ ከደርቢዮ መግዳዱ ነዚ ዘመላኽትዩ ድሮን ዕዘቦ ከም ዘለና ንሰራሕተኛታት አፍሪካን ዴቨሎፕመንት ባንክ ኣብ ፀሓይ ቀትሪ ክደፍር ፍጹም ኣይሓነኸን ሕጂውን ኣብ ልዕሊ ንጹሃት ኤርትራውያን ነበርቲ አዲስ አበባ ዝገብሮ ዘሎ ገፍዒ ዝሓፍረሉ ይኮነን ኣብ ግብኣት ኣርበቱ ዝኣተወ ናይ ጥፋት ጉጅለ ምዃኑ ዓለም ብዓለሙ ተዓዚባቶላ دوبات تግራይን ኤርትራውያን ኣዝዩ ሓደገኛ እንደኾነ ይኸይድ ከም ዘሎ ተገሊጹ دوبات ኢትዮጵያን ትግራይን ብርግጽ ብኽልቲኡ ወገን ብዙሓት ወታደራት እኳ እንተለዎ ሰፊሕ ምዃኑ ዝተፈልጠ እዩ እሞ ድሕሪ ዝኸቢድ ደማዊ ኹናት ከም ያቢሉ ደኣ ሰብ ናብ ትግራይ ብዘይ ሕጋውያን ኣስከርቲ ዝሰግር ዘሎ ሓደ ክሕባእ ዘይክእል ሓቂ እዚ ስራሕ እዚ ንምስላጥ ዝግበር ሰብ ኣብ ስደት ኮይኖም ዘማፁ ኣብ ውሽጢ ሃገር ኮይኖም መንገዲ ዘሳልጡ ናብ ውሽጢ ኤርትራ ኣትዮም ሰባት ሒዞም ዝወፁን ብዶባት መንገዲ ዝመርሑን ኣብ ትግራይ ኮይኖም ዝመፁ ተቐቢሎም ወረቐት መንነት ብምስላጥ ናብ ኣዲስ አበባ ዝልእኹ ገንዘብ ኣብ ኣስመራ መቐለ ከምኡ ድማ ኣዲስ አበባን ካልኦት ከተማታትን ኤርትራን ኢትዮጵያን ኮይኖም ዝቕበሉ ምእንቲ ውልቃዊ ረብሓኦም ነዚ ተግባር እዚ ካብ ምድላል ወይ ምምጻእ ክሳብ እዚ ኩሉ መስርሕ እዚ ኣብ ምስላጥ ዝሰርሑ ሰባት ኣብ ኢትዮጵያን ኤርትራን ምህላዎም ካብ አንደበትቶም ኣብ ዝቐረበ ኣዋን ዝመፁ ሰባት ተረጋጊጹ እዩ እዚ ዘይሕጋዊ ስራሕ እዚ ፈለማ ነቲ ብመደብን ብዘይ መደብን ዝወፅእ ዘሎ ሰብ ናይ ሞትን መንባርን ክኸውን ከሎ ንብዙሓት ቤተሰብ ድማ ናብ ዘይተደለየ ኣእምራዊ ምጭናቕን ቁጠባዊ ቅልውላውን ክወስድ ይረአ ምህላው ኣብ ሽወደን ኮይኖም ካብ ዝኽፈሉ ሰባት ነዚ ሓበሬታ እዚ ዘካፈሉን ብምስትንታን ይሕብሩ ገንዘብ ክኸፍሉ ዘይክእሉ ድማ ኣብ ፀገምን መከራን ተሸኺሎም ከም ዘለው ይንገር ሰብ ካብ ሃገሩ ክወፅእ እኹል ምኽንያት ክህልዎ ባህርያዊ እዩ ገፋን ውትድርናን ኮፍ ምባል ዝኸልኦ ዘይጣዕሞ ሰብ ብርግጽ ብዙሕ ኣሎ ማዕዲ ትምህርቲ ቋሪጹ ብዘይ ምኽንያት ዝወፅእ ትሕቲ ዕድመን ተምሃራይ ኮሌጅን እውን ኣሎ እዚ ሓቂ እዚ ኩልና ንፈልጦ ኢና ክንዛረበሉን መፍትሒ ክነምፅእ ድማ ይግባእ ኣብ መንጎ እዞም ድሕሪ ኩናት ትግራይ ብመንገዲ ኣስመራ መንደፈራ ዓረዛ ትግራይ ብሓደ ሸነኽ ኣስመራ መንደፈራ ዓዲ ኾላ ትግራይ ብኻልእ ሸነኽ ብተመሳሳሊ ወገን ሰንዓፈን ዓፋርን ብትግራይ ገይሮም ናብ ከተማታት ኣዲስ አበባ ናይሮቢ ከምኡ ድማ ካምፓላ ዝመፁ ዘሎ መንእሰያት ነፍሲ ወከፎም
ካብ 1000 ክሳብ 7000 ዶላር ክኸፍሉ ገሊኦም ይሰማምዑ ገሊኦም ድማ ይግደዱ ምህላዎም ወሃብቲ ሓበሬታ የረጋግጹ ንኣብነት ኣብ ከባቢ ዶባት ወይ ዓዶም ኮይኖም ወይ ብስራሕ ዝተንቀሳቐሱ ብዝቐለለ እኳ ክሰግሩ እንተኽኣሉ ኣብ ዶባት ምስ ኤርትራ ዘለዋ ገለገለ ዓድታት ትግራይ ዘጋጥሞም ዘሎ ናይ ጭውያን ካብዝን ናብን እናተቐባበልካ ፍጡር ሰብ ገንዘብ እናወሰኽካ ምሸጣን ግን ኣዝዩ ዘሕዝን ምዃኑ ገንዘብ ከፊሎም ኣባላት ቤተሰቦም ዘገላገሉ ክልተ ሰባት ኣብ ሽወደን ይሕብሩ ኣብዚ ናይ ትግራይ ኩነታት ብፍላይ ኣብ መቐለ ብጥርኑፍ ኣብ ሓደ ካምፕ ኣኪብካ ገንዘብ ንዘለዎም መንነት ወረቐት ብምድላው ክሳብ ብመንገዲ ኣየር ኢትዮጵያ ምፍናው ከም ዘሎን በዚ ጉዳይ እዚ ዝተተሓዘ ድማ ሰባት ናብ ሕጊ ቀሪቦም ከም ዘለው ወላ እኳ እንተተሓበረ እቲ ፀገም ግን ይቕፅል ምህላው ምንጭታት ካብ ከተማ መቐለ ይሕብሩ እዚ ካብ ትግራይ ናብ ኣዲስ ኣበባ ወይ ካብ ኤርትራ ናብ ኢትዮጵያ ዝኽፈል ዘሎ መጠን ክፍሊት እዚ ኣብ ስደት ብፍላይ ኤውሮጳን ኣሜሪካን ንዝርከብ ሓደ ቋሚ ስራሕ ዘለዎ ሰብ ኣብ ውሽጢ ሓደ ዓመት ነፊዑ እንተተባሂሉ ተጸሚሙ ክእክቦ ዝኽእል ገንዘብ ኮይኑ ኣዝዩ ብዙሕ ምዃኑ ርዱእ እዩ ይኹን እምበር ነዚ ክፍሊት ኣማራፂ ሲኢኖም ዝኸፈሉ ወገናት ኣብዚ የድሊ ልቕሓን ጭንቀትን ምውዳቖም ድማ ብምምራር ይሕብሩ ኣለዉ ካብዞም ገንዘብ ብኣሽሓት ዶላር ከፊሎም ኣዲስ ኣበባ ዝበፅሑ መንእስያት ንኽልተ ኣዘራሪበ ነይረ ዝሃቡና ሓበሬታ ድማ ከምዚ ይብል እቲ ሓንቲ ሓብታ ብመደብ ክትወፅእ ኸላ ክሳብ ክንዲዚ ሓደገኛ ጉዕዞ ምዃኑ ግምት ከም ዘይነበራን ብዕድል ኣዲስ ኣበባ ምብፅሓ ክትሕብርን ከላ ተኻልእ ድማ ተምሃራይ ማእከላይ ደረጃ ምንባሩን ኣብ ስደት ዝርከቡ ሓወቡኡ ምስ ካልእ ኣምኡ ኮይኖም ተሓጋጊዞም ከም ዝኸፈለሉ ሃንደበት ይኸዱ ምስ ነበሩ ትምህርቱ ኣቋሪጹ ምምጽኡ ብምሕባር እቲ ኩነታት ምስ ረኣየ ግን በቲ ዝወሰዶ ስጉምቲ ከም ዝተጣዕሰ ይሕብር ብሓፈሻ ኣብ ጉዕዞኦም ካብ ከተማ መንደፈራ 15 ሰባት ካብ ኣስመራ ዝመጹን ኣብ መንደፈራ ዝጸንሑን ምብጋሶምን ብመስመር ዓረዛ ማይ ድማ ኣቢሎም ድሕሪ 2 መዓልታት ትግራይ ምብጽሖም የረድእ ካልእ ብመስመር ክሳድ ዒቃዝ መጸ መንእሰይ ድማ ኣብ ራማ ሓታት ከም ዘይረኸቡን እቲ ካብ ኣስመራ ከይዱ ዘምጾም ዘይሕጋዊ ኣስጋሪ ሰብ ድማ ናብ መንደፈራን ዓዱ ኸላን ብናይ ገዛ መኪና ከም ዘምጾምን ብመስመር ገዛ ኸረን ኣቢሎም መሬት ትግራይ ምስ ረገጹ ድማ ን10 ሰዓታት ብእግሪ ካብ ራማ ክሳብ ዓድዋ ድሕሪ ምጓዓዞም ብናይ ጽዕነት መኪና ናብ ኣዲስ ኣበባ ከም ዝለኣኸውምን በጥበብ ናይት መራሕ መኪና ድማ ነቲ ካብ ከተማ ዓድዋ ክሳብ ኣዲስ ኣበባ ዘሎ ብዙሕን ከቢድን ኬላታት መሳልሳይ ርእሱ ከም ዝሓለፎ ይሕብር ኣዝዩ ዘጨንቕን ናይ ፈተነ ጉዕዞ ምዃኑ ብምግንዛብ ድማ መንእሰያት ንኸምዚ ዓይነት ዘይሕጋዊ ጉዕዞ ከይመጹ ይመክር ካልእ ወዲ 17 ዓመት ኤርትራዊ መንእሰይ ብወገኑ መስመር ሰንዓፈ ዓዲግራት መቐለ ድሕሪ ምእታው ምስ 20 ሰባት ብዝተፈላለየ ኣንፈት መጺኦም ዝተኣከቡ ናብ ከተማ ኣዲስ ኣበባ እናተጓዕዙ ኣብ ኣላማጣ ን3 መዓልቲ ደርሒ ምእሳሮም ንነፍሲ ወከፎም 10,000 ብር ከፊሉ እቲ ደላሊ ከም ዘውፅኦም من دحر ناي 3 سمون كلبت بدما بزح كيلاتات حليفهم أديس أبا مبصحهم يحبر اتزغرم اب أديس أبا مسبصحو زترخبوهم سبات اتدللا ناي علامات زخفلكم 10,000 ብር ከፊልኩም ይኹም ትኸዱ ብምባል ካብቲ ዝኸፈልዎ 4,000 ዶላር ተወሳኺ 10,000 ብር ክኸፍሉ ከገድድዎም ከም ዝፈተኑን ምኽፋል ምሳበዮም ድማ ንጽባሕቲ ንግሆ ብዝተኻየደ ምርዳእ ከይፈተው ከም ዝፈነዎም ተዛሪቦም ብሓፈሻ ኣብ ስራሕ ዝርከቡ ኤርትራውያንን ተጋሩን ኮይኖም ኣብ ካምፓላ ናይሮቢ ኣዲስ ኣበባ ከምኡ ድማ ኣስመራ ዝተዘርግሐ ሰንሰለታዊ መሓውር ዘለዎም እዮም እዚ ተግባር እዚ ካብቲ ብመስመር ሱዳን ሊብያ ዝግበር ተግባር ዝፍለ ዘይብሉ ባዕጎ ድማ ደው ምባሉ ተዘይተኻይሉ ደባት ኢትዮጵያን ኤርትራን ሰባት ተጨውዮም ገንዘብ ዝሕተትሉን መኽፋል ተኣብዮም ዝቕጥቀጥሉን ዝቕተሉሉን ሲናይ ክኸውን ከም ዝኽእል ብዘይማተ ክንርድኦ ይግባእ እቲ ሓደገኛነቱ ኣብ ኤርትራውያን ደው ከይበለ ንተጋሩን ዓብ መዘዝ የምጻሎም ከም ዘሎን ጽባሕ ናብ ዝኸፍአ ክወስዶም ከም ዝኽእል ፈሊጦም ኣብ ስራሕ ተዋፊሮም ዘለው ሰባት ኤርትራውያን ይኹኑ ኢትዮጵያውያን በኣግኡ ኣብ ቅድሚ ሕጊ ክቐርቡ ካብ ሓደገኛ ተግባራቶም ክቆጠቡ ናይ ሓባር ስራሕ ይድሊ ብተወሳኺ ዓሚቕ መጽናዕቲ ተኻይዱ ካብ ኤርትራ ክሳብ ኡጋንዳ ዘሎ መሓውራት ክጽንዓን ኣብዚ ጉዳይ እዚ ዘለው ሰባት ክቃልዑን ይግባእ ኤርትራ ንባህርያውን ሰብ ስራሕን ብድሆታት ሕርሻን ምምካት ኣብ ሓያል ርብርብ ከም ትርከብ ተገሊጹ ሃገርና ኤርትራ ንባህርያውን ሰብ ስራሕን ብድሆታት ሕርሻን ምምካት ከም ወትሩ ህዝቢ ሰራዊትን ክኢላታትን ማእከል ኣብ ዝገበረ ሓያል ምርብራብ ትርከብ ሕመረት ፖሊሲ መንግስቲ ኤርትራ ኣብ ሕርሻ ምስጋር ካብያታዊ ኣገባብ ማሕረስ ናብ ዘመናውን ንግዳውን ሕርሻ ዝብል እዩ ሃገርና ኣብ ትቡ ሓደ ዝናብ ዝሰኣኽፈል ዓለምና ስለ ትርከብ ማዕቃብ ሓመድን ማይን ከምኡን ምስራሕ ከዘንቲ ማያት ቀዳምነትን ማእከልን ኩሉ ዓይነት ሕርሻውን ንጥፈታት ሃገርና ኮይኑ ይቐጽል ኣሎ መሰረት ካብ ጽባሕ ናጽነት ጀሚሩ ናብ ኣስታት 1,000 ዝግምገሙ ንኣሽቱ ማእከላትን ስትራቴጂያውያንን ዲጋታት ኣብ መላእ ሃገር ብምስራሕ ካብ ዝናብ ዝሰረቱ ሕርሻ ናብ መስናዊ ልምዓት ምስግጋር ንርከብ ዛጊድ ድማ ልዕሊ 60,000 ሄክታር መሬት ብዝተፈላለየ ዓይነት ጽፍሓዊ ነግሓውን ጸቕጣውን መስኖ ይለምዕ ኣሎ ኣሜሪካ ንዩክሬን ንግዚኡ ናይ መወዳእታ ወታደራዊ ሓገዝ ክትበያ
መንግስቲ ኣሜሪካ ኣስታት 250 ሚልዮን ዶላር ወይ 195 ሚልዮን ፓውንድ ዝግመት ተወሳኺ ወታደራዊ ሓገዝ ንዩክሬን ኣጽዲቑ። እዚ ዳሕረዋይ ሓገዝ ንኸም ጸረ ነፈርቲ መዳፍዕን ተተኮስትን ኣሽዩ ኣጽዋርን ከምኡን ጸረ ታንኪ ኣጽዋርን ዘጠቓለለ ምዃኑ ሰበስልጣን ኣሜሪካ ገሊጾም። እዚ ድማ ካብቲ ኣቋሪጹ ዘሎ ዝርርብ ወጻኢ ብዘይ ፍቓድ ኮንግረስ ዝተዋህበ ናይ መወዳእታ መወላ እዩ። ዩክሬን ተወሳኺ ሓገዝ ምዕራባውያን እንተዘይቀሪቡላ እቲ ኣንጻር ሩስያ ተካይዶ ዘላ ኩናትን ሓፈሻዊ ፋይናንሳዊ ዓቕማን ኣብ ሓደጋ ከም ዘሎ ከተተሓሳስብ ጸኒሓ እያ። ኣብ ምብራቕ እቲ ሃገር ደው ዝበለ ጸረ መጥቃዕትን ቁሩብ ዝተቐየረ መስመር ቁፅፅርን ኣብ ዘለወሉ ኩነታት ሰበስልጣን ዩክሬን ካብ መሓዙት ሃገራት ኣሜሪካን ኤውሮጳን ዝረኽቦ ሓገዝ ዘሕታለ ከጋጥሞ ይረአ ኣሎ። ዩክሬን እተካይዶ ኩናት ኣብ ኮንግረስ ኣሜሪካ ሰፊሕ ደገፍ እኳ እንተሃለዎ ግን ድማ ኣብ ተወሳኺ ኣጽዋር ዝግበር ስምምዕ እቲ ኣብ ደቡብ ኣሜሪካን ሜክሲኮን ዝወሰድ ተሪር ስጉምትታት ጸጥታ ኣካል ዝኾነ ይኹን ስምምዕ ወታደራዊ ሓገዝ ክኸውን ኣለዎ ኢሎም ብዝምጉቱ ሪፓብሊካን ደው ኢሉ ኣሎ። ንዩክሬን 50 ቢልዮን ንእስራኤል ድማ 14 ቢልዮን ዶላር ክህብ ወጢኑ ዝነበረ ወጻኢታት ህፁፅ ስጉምቲ ኣብ መጀመርታ ናይ ዝወርሒ ኣብ ሰነት ከም ዝተሰዓረ ይዝከር። ነፍሲ ወከፍ ሪፓብሊካን ድማ ኣንጻሩ ድምፂ ሂቦ። ፕሬዚደንት ዩክሬን ቪላድሚር ዜለንስኪ ብድሕሪኡ ዘካየዶ ዑደቱን ንኣባላት ባይቶ ሓሳቦም ከቐይሮም ኣይከኣለን። ትማል ረቡዕ ዝተዋህበ መግለፂ ከም ዘመልክቶ እቲ ኣጽዋር ካብቲ ዘሎ ቀረብ ፔንታጎን ዝወፅእ ኮይኑ እዚ ስጉምቲ ከዓ ፍቓድ ኮንግረስ ኣየድልዮን እዩ። ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ነቲ ሓገዝ ወግዓዊ ኣብ ዝገበረሉ መግለፂ ዩክሬን ነብሳ ንክትከላኸልን መጻኢያ ከተውሕስን ብምሕጋዝ ንረብሓታት ሃገራዊ ድሕነትና ንምስጓም ኮንግረስ ቅልጡፍ ስጉምቲ ክወስድ ኣገዳሲ እዩ ኢሉ ወሲኹ። ዩክሬናውያን መሻርክትና ኣንጻር ወራር ሩስያ ሃገሮምን ናጽነቶምን ኣብ ዝከላኸልሉ እዋን ዝገበርናይ ሓገዝ ወሳኒ ነይሩ ክብል ሓቢሩ። ኣብ መጀመርታ ናይ ዝወርሒ ንዩክሬን ዝውዕል ዝነበረ 50 ቢልዮን ዶላር ዝግመት ሓገዝ ሕብረት ኤውሮጳ ብሃንጋሪ ከም ዝተገትአ ይፍለጥ። ዩክሬን 43 ቢልዮን ዶላር ሕጽረት ባጀት ዘጋጠማ ኮይኑ ካብ ምዕራባውያን ሃገራት ዝመጽእ ተወሳኺ ሓገዝ ኣብ ቀረባ እዋን እንተዘይበጽሕላ ድማ ደሞዝን ጥሮታን ሰራሕተኛታት መንግስቲ ከዳናጎይ ከም ዝኽእሉ ሰበስልጣን ይገልጹ። ሚኒስትሪ ቁጠባን ምክትል ቀዳማይ ሚኒስትር ዩክሬንን ዩልያ ስቪሪዳንኮ ብረቡዕ ምስ ጋዜጣ ፋይናንሻል ታይምስ ኣብ ዝገበረቶ ቃለ መሕተት ደገፍ መሻርክቲ ኣዝዩ ወሳኒ እዩ ብውፅፅ ኢና እንደልዮ ኢላ። ኣብ መጀመርታ ለካቲት ክወሃብ ዝኽእል ፍቓድ ሃንጋሪ ዘየድልዮ ንእሽቶ ሓገዝ ዝምልከት ዝርርብ ይኸይድ ከም ዘሎ እታ ጋዜጣ ትሕብር። ሓይልታት ሩስያ ካብዚ ካብ ምዕራባውያን መሻርክቲ ንዩክሬን ዝወሃብ መወላ ኣብ ዝሕለሉ ዘሎ እዋን ኣብ ምብራቓዊ ክፋልቲ ሃገር ውግእ ቀፂሉ ኣሎ። ትማል ሰሉስ ድማ ሓንቲ ቀንዲ ከተማ ሒዞም ኣለዉ። ሚኒስተር ምክልኻል ሩስያ ሰርጌይ ሸይጉ ሓይልታት ዩክሬን ድሕሪ ምስሓቦም ሰራዊቱ ነቲ ኣብ ምብራቓዊ ዩክሬን እትርከብ ወሳኒት ከተማ ማሪንካ ከም ዝሓዙ ኣፍሊጡ። እታ ከተማ ንልዕሊ 1 ዓመት ግንባር ኩናት ኮይና ዝጸንሐት እያ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ መደብና ኣብዚ ፍጸም። ሓደሽቲ ዜናታትን መግለፂታትን ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።